ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደብ ግዜና ንስኹም ፀንሕ ኣዳላውን ኣቕራብን ሻይ ገብረሃንሴ ሎምን ዕዱም ኣለኒ ዕዱመይ ኣቶ ሲራክ ክፍለ ካብ ነርዎ እዩ ንሱ ሕብረተሰብ ካበይ ናበይ ብኸመይ ዝብላ ክልተ መፅሓፍቲ ኣሕቲሙ ካልእ እውን ኣላቶ ሓንቲ መፅሓፍ ብእንግሊሽን ብነርወይን እንታይ ትሕዝቶኣ ማዕሰ ፃሒፋሳ ዕድል ክበአ ክነግረና ማለት እዩ ኣቶ ሲራክ ክፍለ ካብ 1976 ኣብ ነርወይ ዝነብር ኤርትራዊ እዩ ኣብ ዝተፈላለዩ ግዜ ናብ ኤርትራ ይመላለስ እዩ ብዘይካ ዘን ዝብል ጠቐስኮን መፅሓፍቲ ንብርክት ዝበለ ዓመታት ኣብ ጋዜጣ ሓዳስ ኤርትራ ዝተፈላለዩ ዓንቀፃት ክፅሕፍ ፀኒሑ ኣሎ ብፍላይ ድማ እዘን መፅሓፍቲ እዚአን ኣቐድማ ኣቢሉ ኣብ ጋዜጣ ሓዳስ ኤርትራ የሕትመን ወይ ከዓ ተዘርጊሐን ይወፃ ምንባረን ኣብቲ ምስ ፈርዳታ ዝገበሮ ቃለ መጠይቕ ተኸታቲለ ኣለኹ ብዘይክኡ ኣብ ፕሪማ ዝብል ናይ ኦይል ካምፓኒ እውን ሓደ ካብቶም ዝለዓለ ኣበርክቶ ዝነበሮም ግን ከዓኒ እቲ ካምፓኒ ሕጂ ኣብ ስራሕ ከምዘየለ ዝኣተኩ ሓበሬታ ኣሎ እሱ ብዛዕባ እቲ ምስ ናይ ኤርትራ ዌብሳይት ዝገበሮ ቃለ መጠይቕ ርአ ዝፈለጥክዎ እዩ ኣብዚ ዝሓለፈ ቁርብ ሰሙናት ወይ ወርሒ ይገብር ከዓ ኣብ ስቶክሆልም ወይ ከዓ ኣብ ኖርዌይ ምስ ትርከብ ሓንቲ ናይ ኤርትራውያን ሜድያ ቃለ መጠይቕ ገይሩ ነይሩ ሎሚ ነካይዶ ዕላል እምበኣር ኣብ ኖርዌይ ብዛዕባ ዘሎ ኩነታት ኤርትራውያን ዝምልከት እዩ እሱ ድማ ንሱ ኣብቲ ዝገበሮ ቃለ መጠይቕ 5 ነጥብታት ገሊፁ ነይሩ ኣብቶም 5 ነጥብታት ድማ ብፍላይ ኣብቶም 4 እቲ ፓርላማ ኖርዌይ ብዕለት 19 ወርሒ 3/2024 ዘፅደቆ ወይ ከዓ ዘሕለፎ ውሳኔታት ነቲ ንኤርትራውያን ዝሕግዝ ዳኣምበር ንዕኦም ዝቃወም ኣይነበረን ዝብል መግለፂ ሂቡ ነይሩ ምስኡ ስዒቡ ብዙሕ ርእቶታት ክወሃብ ቀኒ እዩ ኣብ ዝቐረባ መዓልትታት ድማ ኤርትራውያን ስደተኛታት ኣብ ኖርዌይ እቲ ኖርዌይ ፓርላማ ኖርዌይ ዝወሰዶ ስጉምትታት ከም ዝቃወምዎን ንዑ ንምቋም ዝገልፅ ሰላማዊ ሰልፊ ድማ ገይሮም ነይሮም ሕጂ በዚ መሰረት ኣቶ ሲራክ ክፍሊ ድማኒ ነቲ ዝሃቦ መልስን ነቲ ዝኾነ ኣባይታ ዝኾነ ዘሎን መብርሂ ክህበኒ ፈቃደኛ ኮይኑ መፂ ኣሎ ቀንዲ ዛዕባና ኣብ ኖርዌይ ብዛዕባ ዘለዉ ኤርትራውያን ኣይኹን እምበር መበገስን ዘሎ ኩነታትን ብዛዕባ ክመፅእ ዝኽእል ነገራት እውን ክንዕልል ኢና ቅድሚኡ መጀመርታ ፈቃደኛ ኮንካ ስለ ዝመፅእኻ ኣመስግነካ ግርም የቐኒየለይ ቅድሚ ሕጂ እኳ ብዙሕ ብቐጥታ ስራሕና ኣይንፋለጥ ኢና እዚ ዕድል ዝተረኽበ ኣብ ዝሓለፈ እዋን ንስኻ ምስ መናኻትብሎ ምስ ኢሳያስ ዳኛው ዝገበርኩሞ ቃለ ምሕተት መበገሲ ኮይኑ ምናልባሽ በቲ መፅሓፍቲ ደ ክጅምር ዋላ በቲ ቅድሚ ናብዚ ናይ ሎሚ ዛዕባ ናይ መእተውና ቅረታ ግበረለ ይኮነ ሓንቲ ብእንግሊሽን ብኖርዌይን ዝፀሓፍካያ መፅሓፍ ብዛዕባ ትብለና ኢኻ ድሕሪኡ ዘን ክልተ መፅሓፍቲ ከዓኒ ከመይ እቲ መበገሲ እንታይ መልእኽቲ ትሓልፍ ስለ ዘለካ ኢኻ ፅሒፍካዮ ቁርብ ክፍለና ኢኻ ሳልሰይቲ እታ ናይ ፕሪማ ኦይል ካምፓኒ ከዓ ቁርብ ብዛዕባ እውን ቁርብ ክትብለና ኢኻ እሺ ብዛዕባ እቲ ናይ ናይ መጀመርያ መፅሓፍ ዝፀሓፍኳ ብእንግሊሽን ብኖርዌጅን ኮይና ብኖርዌጅን ቫይንትል ኦልየን እያ ትብል ብእንግሊሽ ከዓ ጌቲን ቱ ኖርዌይ ትብል እታ መፅሓፍ ቀንዲ ክፅሕፍ ዝደረኸኒ ካብ 2007 ክሳብ 2018 ኣብ ኣቡዳቢ ናይ ክልተ ሰለስተ ተፈላለያ ዓበይቲ ኮንሰልተንሲ ካምፓኒታት ኣካየዲ ስራሕ ኮይነ ሰርሕ ነይረ ቀንዲ ስራሕና ከዓ ምኽሪ ምሃብ እዩ ነይሩ ንሃገራውያን ብሕታውያን ናይ ነዳዲ ኩባንያታት እጅብቲ ምኽሪ ንህበሉ ቤዚካሊ ካብቲ ናይ ሊቸንሳ ጀሚርካ ክሳብ ዳህሳስ ምክያድ ነዳዲ ምውፃእ ኣውፂኻ ምሻጥ ድሕሪኡ ከዓ ምስ ተወድእኻ ብኸመይ ነቲ ዝተገብረ ወፍሪ ተዓፅቦ እንኮላይቲ ገንዘብ ካብቲ ወፍሪ ናይ ነዳዲ ዝመፅእ ብኸመይ ኣብ ጥቕሚ ተውዕሎ ዓይነት ምኽርታት ኢና ንህብ ነርና ሕጂ ኣነ ከም ቅድም ዝበልካ ካብ 76 ኣትሒዘ ኣትየ ኣብ ኖርዌይ ንነዊሕ ዓመታት ኣብ ኖርዌይ ኢንዳስትሪ ሰርሕ ስለ ዝነበርኩ ፓስፖርተይ ከዓ ናይ ኖርዌጅን ስለ ዝኾነ ኣብ ዝኸድካዮ ቦታ ሓደ ካብቲ ዝሓቱኻ ነገር ኩሉ ግዜ ኖርዌይ ከመይ ኢላ ተኣመራርያ ከመይ ገይራ ዕውት ዝኾነ ኣብዚ ናይ ነዳዲ ኢንዱስትሪ ካይዳ ኢሎም እዮም ዝሓቱኻ ምስቲ ናይ ኖርዌይ ምትእስሳር ተተሓሓዘ ሕጂ ብኡኡ ተደሪኸ እቲ ኖርዌይ እንታይ ገይራ ዝብል እዩ ቤዚካል እቲ መፅሓፍ
ግን እቲ መፅሓፍ ክፅሕፍ ከለኹ ኣብ ሰለስተ ኢንፋክት ገለ ኣሕተምቲ ሰለስተ መፅሓፍ ዘይትገብሮ እዮም ዝብሉ ነይሮም ምክንያቱ እቲ ሓደ ክፋሉ ምስ ታሪክ ዝተሓሓዝ እዩ ታሪክ ናይ ኣፍሪቃ ታሪክ ናይ ኤርትራ ካልኣይ ከዓ ምስ ማሕበራዊ ጉዳያት ተሓሓዝ እዩ ብፍላይ ከዓ እቲ ናይ ኤሮፓ ሃገራት ኣፍሪቃ ዝገብሮ ሬድኤትን እቲ ፍርያት ይህብ ከም ዘይነበረን ዝገልፅ እዩ ሕጂ ንብድሕሪ ሕጂ ድሕሪ ኣድማዕ ዝኾነ ስራሕ ክስራሕ ኮይኑ ብኸመይ ናይ ኣገባብ ክግበር ከም ዘለዎ ኣጠቃሊሉ ዝገልፅ መፅሓፍ እዩ እቲ መፅሓፍ ምስ ተፃሕፈ እዞም ኣፍሪካን ዩኒየን ኢሲኤ ዝበሃሉ ኣለዉ ኢኮኖሚክ ኮሚሽን ፎር ኣፍሪካ ዓዲሞምኒ ንናይ ሱዳን ነዳዲ ሚኒስተርን ንናይ ኮሜሳ ሓላፊ ነበረን ዓዲሞም ነቲ መፅሓፍ ኣላሊናዮ ፅቡቅ ተቐባልነት ረኺቡ አንፎርቹኔትሊ ብድሕሪኡ እዚ ኮሮና ምስ መፀ ከምቲ ዝብል ኣይቀፀለን ኣብታ ካልእት መፅሓፍ ድሕሪ ከይድና እታ ካልእት መፅሓፍ ብዛዕባ ሕብረተሰብ ካበይ ናበያ ትብል ኢንፋክት ክልተ ዘይኮነ ሰለስተ መፅሓፍቲ እየን እታ ቀዳመይቲ መፅሓፍ ከም ዝበልካዮ ምስተፃሕፈት ኣብ ሓዳስ ኤርትራ ውፂና ነርና ዳርጋ 61 ኣቢሉ ግዜ በብክፋል ወፂኣ ነይራ ድሕሪ ብድሕሪኡ ብመፅሓፍ መልክዕ ተሓቲማ ብቀዳማይ ትጠቕስዎ ነርኩም ነታ መፅሓፍ ከላል እውን ኣብ ፈለማ ኣብ ደገ ብዓዲ ጣልያን ኣብ ጀርመን ኣብ ዓዲ እንግሊዝ ኣብ ሽወደን ድሓር ከዓ ኣብ ሰሜን ኣሜሪካን ሌላ ኣካይደላ ብቐንዱ እቲ መፅሓፍ እንታይ እዩ ንሕና እዚ ንሕና ሕብረተሰብ ከም ትፈልጦ ብዙሕ ግዜ ብዛዕባ ዝተፈላለየ ማሕበራዊ ታሪካዊ ዝኾነ ነገራት ንዛረብ ኢና ልዕሊ ኩላሃ እዞም ጎረባብትና ኣብ ታሕቲ ዘለው ኣብ ደቡብ ዘለው እዚ ናይ 3000 ታሪክ ዝብሎ ብዙሕ ፅፅዋያት ኣሎ ስታት ብዙሕ ሰብ ምድንጋራት ትፈጥር እዩ ስለዚ እቲ ቀንዲ ዕላማ ናይቲ ቀዳማይ መፅሓፍ ታሪክ እዩ ታሪክ ናይ ኤርትራ ናይ ህዝቢ ኤርትራ ናይቲ ዞባና ከዓ ብቐንዱ ከዓ ሃገራት ኣብቲ ከባቢና ብኸመይ ከም ዝቆማ ኤርትራ መዓስን ከመይን ከም ዝቆመት ዝገልፅ እዩ እቲ ካልኣይ መፅሓፍ እዚ ኣብ ደገ ብዙሕ ግዜ ዝለዓል ሕቶታት ብዛዕባ ቅዋም ዲሞክራሲ ሰብኣዊ ክብሪ ሰብኣዊ መሰል ወዘመ ተረፈ ዝብል ድሕሪ ባይታን ፖለቲካል ኣናሊሲስ ዝገብር ድሓር ብጭቡጥ ከዓ ምስ ኣብ ኤርትራ ዘሎ ኩነታትን ኣብ ካልእ ዓለም ዘሎ ኩነታትን ዝዝርዝር እዩ እታ መፅሓፍቲ እውን ድሮ ኣብ ሓዳስ ኤርትራ ክልተ ግዜ ወፅላ ክትወፅእ ክትቅፅል እያ እቲ ሳልሳይ መፅሓፍ ኣብ ምፅፋፍ እዩ ዘሎ እሱ ከዓ መቐፀልታ ናይ ክልተ መፅሓፍቲ እዩ ብዛዕባ ፕሪማ ዝበልካዮ ፕሪማ ብ1991 ኤርትራ ነፃ ምስ ወፀት ኣብ ኖርዌይ ንቕመጥ ኢና መስሪትናያ ሓደ ካብቶም መስረቲ ሃብተኣብ ዳኘው ሓዉ ኢሳያስ ዳኘው እዩ ካልኦት ሓያለ ሓደ 34 ዝኾኑ ኤርትራውያን ኢና ሓያለ ካባና ኣብቲ ናይ ነዳዲ ኢንዳስትሪ ተመክሮ ዝነበረና ኢና ብቐንዱ ኣብ ኤርትራ ኣብቲ ናይ መጀመርያ መድረክ ኣብቲ ናይ ነዳዲ ዕቋብን ምዝርጋሕን ከነተኩር ድሓረ ብድሕሪኡ ከዓ ኩነታት ተፍቂዱ ከዓ ኣብቲ ዝዓበየ ናይ ዳህሳስ ክንኣቱ ብዝብል ትምኒት ተጀሚሩ በቲ ዝገበርናዮ ወፍርን ልቃሕን ኣብ ኤርትራ ረኪብና እውን ኣብ 97 ኣቢሉ ዴፖ ሰሪሕና 97-98 እቲ ኩናት እንዳተካየደ ከሎ እቲ ዴፖ ተሰሪሑ እቲ ዴፖ ክንሰርሕ ከለና ብቐንዱ እቲ ክንጅምሮ ከለና ብቐንዱ ነቲ ናይ ዞባና ናይ ከባቢና ዕዳጋ ብዝብል መንፈስ ተጀሚሩ ነይሩ ድሕሪ እቲ ኩናት ብምምፃእ ከምቲ ዝድለ ኣይተኸየደን ዳሕራ መጨረሻ እቲ ዝነበረ ብዙሕ ሓያል ዕዳታት ስለ ዝነበረና ነቲ ዕዳታት ዝነበረ ናይ ባንክ ከፋፊልና ኣደስኪልናዮ ክበሃል ይከኣል እዩ እቲ ትካል ሕጂ ኣይተሰረዘን ኣይተረፈን ኣሎ ግን ንጥፍታት የካይድና ኣሎ
زيادة حركة من اللساينا قال حطوتات فتريالات بايترات اللي على قلنا بتقندي أرسنا نأتو نرويج زلو بفلايد مالت من السنة يطلع زيد قفو في نرويج زوسن زلو سنتات تقاومهم نخجلتو بغرام معناتات سلما في ولس يوم نيرو نسخة قدم ورحي أبيلو يخون ناتي برلمان نرويج وصلوا سنتات أو أنت مارون نعخم خمس نبرون كجلس كان يركع حجي انتهى من يوم تمو سنتات بحس زبلت قلت سليمو دحرينا بالسعب كنا قتلينا alright أتي دحر بايتا مجمع بونديو كمي عصرت عامة بيلو قال سلفتاتن قال سباتن دل علو ناب إريترا زخفل 2% كتر فالو زبهال بزح واج ثانيرو دحر تا ناي زملكتا مينستر أبارلاما أريبا أبارلاما كتاعت خيدل أبارلاما أريترا لولاويت هاجريا نزيغاتاتا أب دقن أبوشتن دلا أرز كتخفل تخيلها جيتم سبات تايم زبل نيروم فرارحناهم هارموناهم تدي خفيلنا قديم زبل نيروم كومو زبال نقر تولدن زخون يكون مفرح زبوردو سب أبوليس كيدو خصص خيليلا زغن مع السنة تقلا عمل كساب ليت لومي حدا والكسب أكسسن إذا قدام انتهى أبتشحن إسرانا جميرة أنا بروبا ريبورت تبهال نزار ربنا ورنا كجمر كلان شوعت هاجرات نقول لا يبقى على السعودية عرب استمتي وتخص تلاعين نيرو وسواء انتايو مفرح تهديدا أب سجور دوب جبر زبالي وتجميرو نثن شوعت هاجرات تيجو تجميرو سعودية تمزنعتي جمر كيبالة ألتفو قابتي زرزر وزيها أب حمش هاجرات أتوكيرو زين حمش هاجرات إريترا إثيوبيا تشاينا روسيا اي ثينك حمشي تها تركيا ابزن حمشي زملكت مصنعت تخيل حجت مصنعتي تايليرو بخميناي مقدي صوتن مفرحن قبر زبل يرو او كتشان اسران تغيرو تقميتو ترسي نيرو ابز حلفه كتشان اسران سلسن حدا نشتي سلفلهم نروي فنسترز بال مسكره كده تحابورتو خينوم نزا قداي كم تلعال غيرهم كتشان اسران سلسن تلاعيلو مستل عليه البرلمان قريبو برلمان ها تقولي كسنا وساني هيبو تخصنا وساني مستوى حمشة نتاتين تقريبا حمشة إمامتاتين تقريبا أبزن حمشة إمامتات تنكلته قدامين كلا ينزلون شو عاتقن كم إمام حمشة نيرن تن أربعة قداموت بقندو بفلاي تنكلته الأولى إرترا زجهز تقدم حجي تزوري بلو إرترا خم لو تاجر مثلا دلائق بريا زبهل زجهز سينيرو تخالاي كأني تنكالوت خلتها نزي إرتراويان نغوفرو 2% خفيلتي يكون دقف ناي منكست زبلو لعو زقام نيرو زي سيد دلتاني ري تا ستاي تا سيلي اب امام غريبو طلع لحم شيء غريبو تا حم شيء تها زي مصنعت تجبرن كميجركا ناي متجبر جمجمات تجبرن نتي توسعت تبيلات بالدولة سبات بالنيرة اجي تربعته اب برلمان مسقربه 4 يوم تنصيبي زي سيد دلكا تسقم تايني حدا سوات سان قانقان اي روي بغب مفلات سالتنا بوليتيكا كلمنا بقى مخدنا كلمنا بتري تخا مخدنا انت حطناتي ولو كا زخصص سلازي ترخب قدي فمو انت بالكاني بزعات يبتروان جن بز خلط خميتك قداي كوينا ميم تمالا رخ اقصى حجونا له نابنت ندرداني ناي غزا وحسنتهم كرغاغص ديلم واننتهم نحكرغاغص ديلم كلت خميت خفول يبحلو متسار زي بلو كابت زاتهم له جزيه نابني ربع هاجر كاب زاتهم له جزيه خا تصبتي خلت خميت خفول يبحل بيناي ملكعي وحد يرتراوي نسدد تجديدو كيف توا بتي اب ارترا زلو صقعت زخونه اكايدا وصي خنسو اب كندي نز كل نجار تبدلوا يمو أبدأ خذوا كحصول لا الكام حسابسي كم يجري تمنجز تخلط خميت خفول زبلهم ولو بهوت نزيل لو نزموتو يعني بسرعة سلسلة بركو بتشبه زفرتون لني ولا نزموتو سباتيو تخلط خميت كفيلهم دو كفولون دابله زد ساري تريسها أنا أوارح يتسنع كي تلا أخذنا بيترا زغل نجارات أبايتان ده هلو خلو سلزي كسر طرح أيجبرن زول اللي خنزار نخل هجي تايم سلكا شبتن صواين ببي ام داشا هونا سبات دعللون شبت حزن زموتون ببي كومو زبل سب اب نوروي زحالفه 10 عامت عدل نيرو ام منግስት نوروي خيدو
እዚአን ጭብጥ እንህበሉ ይኽብል ዝኽእል ዋላ ሓደ ሰብ ኣይቐረበ እንታይ ኮይኑ ንመን ተደናጊፁ ኣብ ነሮ ሄዱ እምኒ ክድርቢ ዝውዕል ሰብ ክፃረፍ ዝውዕል ሰብሲ እንተዳ ጭብጥ ኣለዎን ምንታይ ከይዱ ዘየብል ብዛዕባ ናይ 2% መንግስቲ ኤርትራ ከም ዝኾነ ይኹን መንግስትታት መሰል ኣለዎ 2% ክፈል ክብል ከገድድ ግን ኣይክእልን እዩ ደገ ዛትስዋይ ከዓ ኣብ ደገ ብድሌቶም ሰባት ክኸፍሉ ዝበሃል ብድሌቶም ዝኸፍሉ ሰባት ብሕጊ ናይ ኤርትራ እቶም ኣይንኽፍል ኢና ዝበሉ ኤርትራ ክኸዱ ዝኽልክሎም ሰብ የለን ድላይም ነገር ክገብሩ ዝኽልክሎም ሰብ ክልተ ነገራት እዮም ዝኽልከሉ መሬት ይወሃበን እንተልካ ኣይወሃበካን ነቶም ጉቦኦም ዘበሉ ይቐዳምነት ዝወሃብ ካልኣይ ንግዲ ክትተልካ ኣይወሃበካን እዚ ናይ መንግስቲ ኤርትራ ውሳነ እዩ ስለዚ ሰባት ናታቶም ውሳነ ክገብሩ ክእሉ እዮም ኣይ እዚ ኣይሰማዓኒ ሰብ ዝብል ሰብ ድላይ ክገብር ይኽእል ክኸስስ ዘለ ሰብ ከዓ ኣብ መንግስቲ ኖርዌይ ክኸስስ ጣውላ ተኸፊትሉ ነይሩ ሕጂ ጣውላ ኣሎ እንድሕር ከዓ ብዓመፅ ተኸልኪለ ገለ ዝብል ሰብ ኣሎ ካብኡ ዝሓለፈ ግን እዚ ክስቶ ከምዚ ኢሉ ክስቶ ከምቲ ኢሉ ኣነ ንስኻን ተኻቲዕና ክንበፅሖ ንኽእል ነገራት የለን ምክንያቱ ኣነ ከምዚ ከምዚ ኢለ ብጭብጢ ከምፃልካ ይክእልኒ ንስኻ ክትምፃለይ ኣይትኽእልንኻ መንግስቲ ኖርዌይ ግን ኣቕርበ ሌላ ዘቕረበ ሰብ የለን ክሳብ ሕጂ ሕጂ ትብለኒ ዘለኻ እቲ ክሲ ስለ ዘይቀረበ ናቶም ጭብጥታት ስለ ዘየቕረብዎሲ ወላ ሓደ ነገር ኣይተፈፀመን ኢኻ ትብለኒ ዘለኻ ኣነ ፈፀም ኣይፈፀም ይፈልጦ ብለይ ግን ተፈፂሙኒ ዝብል ሰብ እንተሎ ከቕርብ መሰል ኣለዎ ክቐርብ ክእል እዩ መንግስቲ ኖርዌይ ከምኡ ኢሉ እዩ ኣፍቂዱ እዩ ዝቐረበ የለን እየ ዝብለካ ዘለኹ ስለዚ ከምኡ ኣጋጢሙኒ ዝብል ሰብ ትፈልጥ ኮንካ ሃየ ከይድኩም ንመንግስቲ ኖርዌይ ከምዚ ሽግር ኣጋጢሙኒ ኢልኩም ጭብጢ ሒዝኩም ከይድኩም ክሰብስቡ ኣሎም ሽዑ መንግስቲ ኖርዌይ ክትረኻኽበሉ እየ ፅቡቅ እዚ ነቲ ሰምሰማዕቲ ክንገድፎ ኢና ኣብ ኖርዌይ ዘለዉ ዝያዳ ስለዝኾነ ዛዕባና ማለት እዩ ኮይኑ ከም ዝብሎ ዘለካ ኮይኑ እቲ ኩነታትን እቲ ናይ ፓርላማ ኖርዌይ ውሳነታትን ተኾይኖም ዳእሚቶም ደገፍቲ መንግስቲ ኤርትራ ሰለማዊ ሰልፊ ወፂኦምን እሞ ከዓ ሰለማዊ ሰልፊ ወፂኦም ዝሰምዓና ይንረኸብናን ኢሎም መግለፂ ክህቡ ተገዲዶም እቲ ዘይምርዳእ ፀገም ድዩ ዋላስ ከመይ እዩ ሕጂ እንታይ እዩ እቲ ሰላማዊ ሰልፊ እንታይ ዓንቶ እዩ ዝብለካ ሰባት ኣብ እንዳሻሂ ኮይኖም ድላዮም ዕላል ሒዞም መፅኦም ኣብ መጋባእያ መፅኦም ክዛረብዎን ጭብጥን በበይን እዩ ስለዚ እታ ጭብጢ እንታይ እያ እታ ቀንዲ ነገር ሰልፊ ክዳሎ ከሎ ብክልተ ኣጀንዳ ይተላዒሉ ሓደ ነቲ ናይ ፓርላማ ምቅያር ኣይኮነ ምክንያቱ ናይ ፓርላማ ውሳነ ስለ ዝተገበሩ ክቅይሮ ከማን ኣይትኽእልንካ ተረዲሃኒ እቲ ሰልፊ ዘውፃና ሓደ ንሕና መሰል ኣለና ከም ኤርትራውያን መጠን መሰልና ንምንታይ ዘይሓተትኩምና ቅድሚ ሕጂ ክትውስኑ ከለኹም ንምንታይ ንዓና ዘይዘራርብኩምና ሕጂ እዚ ነቲ ዝሓለፈ ንምቅያር ዘይኮነ ሲ ንብድሕሪ ሕጂ ኣብ ዝኾነ ይኹን ጉዳያት ክመፅእ ከሎ ኤርትራውያን ንሕና ኢና ንኤርትራውያን ሕቶትና እያ ተስምዕታ ዘረባ ካልአይቲ ኤርትራ ልኡላዊት ሃገር እያ ከም ልኡላዊት ሃገር ከዓ ኣኽብርዋ ትንኣስ ትዕበ ከም ልኡላዊት ሃገር ክትክበር ኣለዋ እዚ ከዓ ባዕሉ እቲ ፓርላማ እውን ከምኡ ኢሉ እዩ ልኡላዊት ሃገር ስለዝኾነ እንታይ ትንከየና ኣለና ሕጂ እቲ ቀንዲ ናትና ንኦስሎ ዝኸደና ነቲ ድምፅና ክስማዕ ንሕና ከም ዘለና ምክንያቱ ቅድሚ ሕጂ ፓርላማ 20 ኮኑ 30 ኮኑ 40 ኮኑ 50 ኮኑ ኣንፃር ኤርትራ ዝንቀሳቀሱ ሰባት ጥራዮም ኣብኡ ሰልፊ ዝገብሩ ነይሮም ትማሊ 1500 ኤርትራውያን ከድና ኣርኢናዮም ከዓ ንሕና መን ኢና እቶም ናይ ባሓቂ ኤርትራ እንታይ ይብሉ ኣለዉ ከም ዝርኡ ከዓ ጌርና እዚ እዩ ነርቱ ዕላማ እምበር ነቲ ናይ ፓርላማ ውሳኔ ኣይትቕይሮንካ ምክንያቱ ተወዲ እዩ ሓሊፍ እዩ ካብኡ ወፂ እቲ ፓርላማ ከም ዝብሎ ዘለካ ነቲ ናትኩም ነቲ ስኹም ዘለኹም ዝድግፍ እንድሕር ኮይኑ ወፂኹምን ኣይወፂኹምን እንታይ እዩ ትፍልልይ ዘለዎ እቲ ዝተጠቐምኩሉ ፖስተር ሪአዮ ነይረ ካብ ብዛዕባና ንካልኦት ተሓቱስ ንዓና ስሕቱትና ወይ ከዓ ካባና ስምዕዎ ክትሰምዕዎ ደልዩ ዝብል ነይሩ ግን ንዕኹም ከይሓተቱ ከይሰምዑ በቲ ሕጋዊ መስርሕን በቲ ዝተኸተሉ ኣገባብን ኩሉ እቲ ትብሎ ዘለካ ነቲ ናይ መንግስቲ ደገፍቲ እዩ ዝሕግዝ ነይሩ ከምኡ እንድሕር ኮይኑ ትውፅኢት እንታይ የድለዩ ናተይ ሕቶ ሕጂ እውን እንድሕር እንታይ መስለካ ደገፍን ዘይደገፍን እኮ ይኮነ እቲ ፓርላማ ብሕጊ ዝኸይድ እዩ ብሕጊ ክኸይድ እማመ 5-6 ሰባት ናይ ሓንቲ ሰልፊ እዮም ኣቕሪቦም እሳቶም ኣቕሪቦም እቲ እማመ ምስ ቀረበ እፀናዕ ተባሂሉ ተፀኒዑ እቲ 4 ውዱቕ እዩ ተገይሩ እዚ ከዓ ኣነ ክንኩን ዝብለካ ዘለኹ እቲ ውዱቕ ከም ምዃኑ ሰይድልካ ኣለኹ እቲ ጭብጥታት ሕጂ ብዛዕባ ይኮንና ንሕና ንዛርብ ዘለና እሱ ተወዲ እዩ ተዓፅወ ነገር እዩ ንሕና ንብል ዘለና ድሕሪ ሕጂ ብዛዕባ ኤርትራውያን ኣብ ኖርዌይ ክትዛረቡ ተኾንኩም ንኤርትራውያን ተዛረቡና ንሕና ኤርትራውያን ካልኦት ብብርጌድና ሓመዱ ዝፍለጡ ኤርትራውያን መንስያት ኤርትራውያን ኣይኮኑን እንዲኦም እቲ መንግስቲ ኖርዌይ እኮ በቲ ናቶም ዘቕርብዎ ሕቶ ዕቑባ ኤርትራውያን ምዃኑ ኣሚኑ እዩ ተቐቢልዎ ንዕኦም ከዓ ከም ኤርትራውያን ኣሚኑ እዩ ናቶም ሕቶት ናቶም ጠልፍ ናቶም ተቃውሞ
ዝተኣነግዶ ዘሎ ምክንያቱ ኖርዌይ ዲሞክራሲያዊት ሃገር ስለ ዝኾነት ንሓደ ዝቃወም ንሓደ ዝድግፍ ብማዕረ መሰል ትህብ ስለ ዝኾነት ነቲኦም እውን ናቶም ፀውዒት ሰሚዓትሎም እያ ሕጂ ንስኻ ንሕና ናይ ኤርትራውያን ሰብ ኤርትራውያን ኣይኮኑን ኢኻ ትብለን ዘለኻ ኖ ዝብለካ ዘለኹ ሓደን ካልእን ኤርትራውያን ኣብ ፓርላማ ኣእትዩ ዘቕረበ የለን ዘቕረበ ሓንቲ ሰልፊ ቨንስትረ ትበሃል 6,700 ኣባላት ዘለዎ 7,000 ኣባላት ዘለዋ ሰልፊ እያ እታ ሰልፊ እያ ክትቐርብ ትኽእል ነታ ሰልፊ ኮይኖም ዝተሓዋወሩ ኤርትራውያን ተጋሩን ከም ዘለዉ ኣፀቢቕና ንፈልጥ ኢና መን እዮም እንታይ እዮም ገለ መልታት ኣብ ዝርዝር ምእታው የድልን ምክንያቱ ከም ዝብለካ ዘለኹ እንድሕር ከምኡ ኣእቱ ደልየ ጭብጢ ሃበን ተልካኒ ጭብጢ ክህበካ ይኽእልኒ እስኻ እውን ከም ዝብለካ ፀናሕኩ ጭብጢ ክትበኒ ትኽእልና ብርግፅ ንፈልጦ ነገራት ክንዛረብ ንኽእል ኢና ብርግፅ ንፈልጦ ነገራት ሓንቲ ሰልፊ እያ እማመ ቀሪባ እማመ መስ ቀረበት እማመ ዘቲሉ እቲ 4 ነጥብታት ውዱቕ ተባሂሉ ኣነ ዝብሎ ዘለኹ ዝኾነ ይኹን ሰብ ኣብቲ ናይ ፓርላማ ርኦት ክሪኦ ክእል ንዓኻ እውን ሰይድልካ ነይሩ መስለኒ ስለዚ እሱ ዘዛረብ ኣይኮነን ርአዮ ነይረ ጥራሕ ዘይኮነ ብዝገበርኩ ቃለ መጠየቕ እውን እቲ ትብሎ ዘለካ ውሳነ ከመይ ነይሩ ኮይኑ ግን እቲ ኣብ ኤርትራ ዘሎ ኣተሓሕዛ ናይ ሰብኣዊ መሰል ኣብ ኤርትራ ካብ ኤርትራ ውሽጢ ወፂኡ ኣብ ደገን ዘሎ ኤርትራውያን እውን ከም ዲለቶም ከይእከቡ ከም ዲለቶም ሰላማዊ ሰልፊ ከይገብሩ ከም ዲለቶም ናይ ናጽነቶም ከየስተማቕሩ ብዝተፈላለየ መንገዲ ዕንቅፋት ይኾኖም ኣሎ ዝብል ዝተፈላለዩ ፀብፃባት ክእከብ ቀኒ እዩ ኣነ ብዝገበርኩ ቃለ መጠየቕን ኣነ ብዝረኣኽዎ ፅሑፋትን እሱ ከዓ ኣብ ቤተክርስትያን ንኣብነት እንድሕር ኮይኑ እቶም ኤርትራውያን ደገፍቲ ተቃወም ተባሂሎም ከም ዝፍለዩ ናይቶም ደገፍቲ ናይቲ መንግስቲ ከዓኒ ኖ ሃገርና ተገድሰና ወይ ከዓኒ መንግስትና ፅቡቅ ኣሎ ዝብሉ ነቶም ኖ መንግስትና ኣካይድኡ ፅቡቅ የለን ሃገርና ፅቡቅ የላን ዝብሉ ከም ዝነፅግዎም ከም ዝንፅልዎም ዝተፈላለዩ ፀብፃባት ወፂኦም እዮም ስለዚ ከዓ እቲ ዝተወስደ ውሳኔታት ተወሲዱ ኮይኑ ግን እቶም ሓደ ኤርትራውያን እዮም እቶም ሓደ ኤርትራውያን ኣይኮኑን ዘብል ግን የብልናን ንስኻ እንታይ ትብለኒ ብዛዕባ እዚ እንታይ ዝብለካ ዘለኹ ሰባት ኣብ ኖርዌይ ሰልፊ ክገብሩ ዝኽልክሎም ኣካል የለን ኣብ ኖርዌይ ኣብ ቤተክርስትያን ክኸዱ ዝኽልክሎም ኣካል የለን ዝኽልከሎም ከማን ኣይነበረን ብቐዳማይ ክዝረብ ከሎ ሰሚዐ ቤተክርስትያን ከይንኣቱ ሕሶት እዩ ሓቅነት እዩ ኣነ ቤተክርስትያን ኣይከይድኒ ሓቂ ዘረባ ግን ኣብ ስታቫንገር ዘሎ ፈልጦ እየ ሰባት ባዕላቶም ክመፁ ይደለዩ ቤተክርስትያን ናይ ኤርትራ ሰልድን ኤርትራ ዝሰድድ እዩ ኢሉ ሕሶት እዩ ሰልድን ዝሰድድ ተሎ ንትግራይ ዝሰዱ ሰባት ኣለዉ እዚ ከዓ ብጭብጢ ዝተረኣየ እዩ ስለዚ እቲ ናይ እንዳሻሂ ዕላልን ኣብ ከምዚ ናትካ መጋቢኣ መፂኻ ወይ ከዓ መራኸቢ መፂኻ ክትዛረብ ከለና ሰባት ክንፍንካ ኣለና ሓሴን ዳሪ ሕጂ ሓደ ነገር ኢለካ ፅባሕ ክትውፅኦ ትኽእል ሓሰት ምዃኑ ስለዚ ኣነ እንታይ ዝብል ዘለኹ ብመሰረቱ ኤርትራውያን ዝተዓፈነ ሰብ የለና ኣብዚ ዓዲ ተሃሪምና ኣብ ኤርትራ ንሕና ከምዚ ዓዲ ኢና ንቕመጥ ኣብ ጊሰን ከይደ ነይረ ኢለካ እምኒ ዝስንድዉ በትሪ ዝስንድዉ ሰባት ርኢና መን እዮም ኩሉ ሰብ ዝፈልጦ እዩ ኣብ ሽወደን ርኢና ከምኡ ዝገበሩ ሰባት መን እዮም ኩሉ ሰብ ዝፈልጦ እዩ ኣብ ዓዲ እንግሊዝ ኣብ ሆላንድ ኩሉ ሰብ ዝፈልጦ እዩ ኣብኡታት ኣብ ዝርዝር ኣትየ ምዝራብ ኣየድልኒ ስለዚ መን እዩ ከምኡ ዝገብር ሓቂ ክንዛረብ ክንክእል ኣለና ብዝተረፈ መሰለይ ተጋሂሰ ዝብል ሰብ ኣይትበል ዝብሎ ሰብ የለን ኣነ ብዙሓደ ከምኡ ይትበል ኣየብልኒ ተረዲእካ እቲ ካብ ትብሎ ዘለካ ተበጊሰ ሓንቲ ሕቶ ክቀርብ እየ ክሳብ 2018 ኣብ ኢትዮጵያ ሰላም ምስ ኮነ መንጎ ኢትዮጵያን ኤርትራን ሰላም ምስ ኮነ ናይ ኣልጀርስ ውዕል ክግበር እዩ ዝተባሃለ ባድመ ከዓ ናብ ኤርትራ ተኣትዮም ዝተባሃለ 2021 ከዓኒ ኩናት ተካይዱ ኩናት ክካየድ ከሎ ከዓ ኤርትራውያን ኣብ ጎኒ መንግስቲ ኢትዮጵያ ኮይኖም ተሰሊፎም ተሰዊኦም ሰንኪሎም ክሳብ ሕጂ እውን ንምንታይ ዓቐን ሰብ እዩ ተሰዊኡ ዘሎ ኣይተነገረን ዘሎ ከመይ ገይሩ ሰናይ ዝኸውን መንግስቲ ኤርትራ ምስ ወሰኖ ኤርትራውያን ክጋደሉ ኣብ ጎኒ ኢትዮጵያ ኮይኖም ፍቁድን ሰናይን ዝኸውን ከመይ ገይሮም ከኤርትራውያን ወይ ከዓ ተጋሩ ነንባዕሎም ተሓባቢሮም ኣብ ኤርትራ ሰናይ ህይወት የለን ኤርትራውያን ሓሲቦም ኣሎ ንሕና ከዓ ብዓቕምና ክንሕግዞም ኢና ኢሎም እንድሕር መፂኦም ከመይ ገይሩ ሰናይ ዘይከውን ከመይ ገይሩ ይኸውን ተጋሩ መፂኦም ኤርትራውያን ክሕግዞም እንድሕር ደልዮም ከመይ ገይሩ ሰናይ ዝኸውን ከ ኤርትራ ወይ ከዓ መንግስቲ ኤርትራ ንኢትዮጵያውያን ክሕግዞም ምስ ከደ ሰናይ ዝኸውን ከመይ ገይሩ እዚ ዳበል ሞራል ኣይኮነን እንታይ መሰልካ ኣብ ዓለም ሃገራት ኣለዋ ዜጋታት ኣለዉ ዝኾነ ይኹን ዓለም ክልተ ሃገራት ኣብ ውግእ እትኸላ እቲ ዜጋታት ምስ ሃገሩ ይደው ድብል ኣነ ትግራዋይ ዝኾነ ይኹን ትግራዋይ ምስ ኢትዮጵያ ደው ኢሉ ዝኾነ ይኹን ኢትዮጵያ ምስ ኢትዮጵያ ደው ኢሉ ተጋጊኻ ይብለኒ ምስ ሃዱ ናቱ ረብሓ ኣለዎ ሓደ ኤርትራዊ ዝብል ሰብ ግን ምስ ትግራይ ምስ ኢትዮጵያ ይኽብል ከሎ ዓገብ እዩ ንሕና መሬትና ተወሪሩ ኣብ ኣስመራ ሮኬታት ተወንጪፉ ኢትኩም ኣጣሚሩ ክርኢ ነይርዎ መንግስቲ ኤርትራ ዝብል የዋህ ሰብ ጥራሕ እዩ ኣይጥምትን ሱቕ ኣይብልኒ
نحنا خندي مسوات تخفيلا أنا سفلت بالليل أبجي من قصة قول زي جن تلولاونتنا مخبار دك هاجرنا كل خال من قصة وسرو سنة أنت خم مخطب له كمين بخمين أين أخون وارد روح هذا تجراوي هذا إيرتراو تجراي حاجزو سنين أي سنين كم زبال نجاريل تجراوي حق صبو سنين إيرتراو هذا إيرترا حقز خالق بحالك قال بوغن تحطه بزي قدس مع سيناي مدرخ بزي قدس مع سيناي اوان سبات نحدتهم كنت حاجازو تصبيون نعها من شمال بريز هبكا ايكونكم هزباو جنبار نحوحات حاجازو يمصلئي نايدر صلائي اليوم مغنياتاو يرشعو زخونه سبكاني تقاومو اين بورود حجي خا ايرتراوان اب ايرترا نابنت ابز خته معد زوز زبصاب الله ايرترا بنصار اتي نروي زوز تقداميتي سخا بمسل حسب كم جلاس مجرشتي ازلا كاب عالم ملو مجرشتي ازلا انتي مالت يزي ابيرترا حسم الله ابيرترا حسب كم جلاس ناصنت يلن ابيرترا خاب كتما ناب كتما منقسقاس يلن سلازي تغارو خونو زدوناوين خونو جبوتاوين خونو نيرتراوين كنحجزو منا ايلو من دحر امصيوم سلامتاي حج نور زخون سلامتاي ختما نغو زباو جنبار نحو حتى تحجزو كلا نور زي يكون سلامتاي ان حدا حقي نوح غزي زخيد حدا حقي كهلونا زي ندر زلنا انا يدقفوني لاني مسلك يتقام يقولون كم نورك تقرب لك هاجن انا قبل شاي تاي مسلك هاجر او ربح بالو ابزخونه يكون هاجر او ربح بالو هاجر او ربحه تي نهاجر كاد ربح خاطر نحنا ابقى لما درخ مس حوهاتهم بس بعد يسبها كمان نتحابر الوانات ديرو ابقى الوان اي تحابرنا ندحري نتي هاجر او ربحنا نبل لومي ابز حلفه مس اثيوبيا تحابر نيرنا صباحون هاجر او ربحنا زربح دحر خوين مستقارو زي تحابر مسوي انا زي تحابر كنا تاعي كل هاجر او ربحه هاجر او ربحه هراي ابز ناي سب مسر ربحه كحلو ندلل لنا ندحري لهم ايرتراويان اما كنحجزوكم عاقمنا انتي لهم مسلمتاي نورو تخون هلا هاجر ربحه كحلو ايرترا مزدز بلا هاجر ديليتا خطوسن سوري اي ترد عفوا من يحجزون من اي ترد ايرتراويان بلن يركسخا ابتي سلام سلفي ولا بجسم بولو ولا بنيروبا هاجرات برغينا حمود زخيل زلو بامن مدر باين زيت دلي نجر مغبارنسي مسومون تغارو لو تبلن يركا ناتي انت اي نوري الله اندحر داني نالو حج فلسطين اسرائيل اوغا لو مش امريكاويان نفلسطين زحجزو تمهار يونيفرسيتي لو امريكا تاع خمسو كم زلو تريو لها امريكاويان اسرائيل زحجزو خالو ابز ساعات هذه كلهم امريكان زيغاتات كوينم قاليهم امريكا اسرائيل يحجزو له قاليهم فلسطين يحجزو له ولو نبراشا رينا نبراشا بيوكرين حجي نبر ايكونن ديو زيغاتات نحنت هاجر نغور بيتهم كحجزو سلمتاينا نحنا ناوشنا اتينا منغست زنغوبر يغبويو اتي شجر كقرف زي نبل سلمتاينا تغاراتيوم امحراتيوم زناوين اتيوم إلنا نتغداينا نابدغ كنوصو نفتن زلنا ناتي حتو ساعه اوكي شاي تايم سلك هاجر او ربحه زوكل تب هاجر زلو من دستي هذا كونه يكون هاجر فوتو تدخلها تصلو تدخلها ديكتاتور تدخلها ديمقراطيا تدخلها وسيتي هاجر او ربحه بب زوصو سب ابدغ خويدا انا حاول او ربحه زخبر زربح دلهم دحريلو هاجر او ربحه يكون ولق او ربحه خون خيلي سان مردا ناي بوليتيكا خون خيلي ስለዚህ እቶም ኣነ እቲ ጭንቂ ዝነክር ዘለኹ ባዕላቶም ዝበልዎ ኢኻ ንበዝሕ ኣብዚ ናይ ተቃውሞ ምንቅስቃስ ዘለና ተጋሩ ኢና እንዳበሉ ዝዛረቡ ነይሮም ኣብ ቤተክርስትያን ኤርትራውያን ከይኣትዉ ኣይከነፍቅድ እንዳብሉ ነይሮም እቲ ጭንቅታት እቲ ዝበልዎ ጥራይ ዝብል ዘለኹ ሃገራዊ ረብሓ ክኾን ኣይኽእልን እዩ ምክንያቱ ሃገራዊ ረብሓ ዝኽኢል እቲ ኣብ ሃገር ዘሎ መንግስቲ ጥራይ ካልእ ሃገራዊ ረብሓ ክኽኢል ኣይክእልን ታትስ ዋይ ሃገራዊ ረብሓ ዝበሃል طبعا اتي اقدم من خد لك لها منقص نروي هاجر نروي انصار ايرتراوي انصار هاجر ايرتراي اتسقمتك توس صنيحه تبلن صنيحه نسخاون كم تفهم اي ولكم منقص نروي انصار ايرترا سقمتك توس لا ولكم البرلمان قريبو حتى سلفي انصار ربحا ايرترا زونه امام قريبا منقص نروي برلمان نروي كا نصيقو اتا زرو ترديكا منقص نروي تعريم الله نروي كانت خابتن محازا إيرترا مخانن تفلت هاجريا بفلاي قدم ناصنت دحر ناصنت كن استفلالي مخنياتات قاليوم جهودات قاليوم صورات قاليوم كاني استغلصو زي تغلصو مخنياتات كنبرو خم زخولو ردو خوين ابز غزي زغن اب إيرترا زلو كايدان اب إيرترا زلو ناي سباو مسل اتحاحزان ازيو اسكاكا خم مخانو سلعله بزحات هاجرات ني إيرترا
بمحسنات بحونات بمتحجز كم زخسرعن سالم كم زخسرتن يقلاتيو أبزي زي زخاني إتي برلما بكاتهم تقولون زلها بسالفات ولا يخونوا أنصار إيرترا خم سجمتهم زو صديقات نقرن زلها تمنجستي أبيرتاز ولا منجستي أكايدو دبلوماسيا وخلتو تعال تعرف النوتو استفر على إيميلاتاتو نزيجاتو أتححزو تتسبق نيرو زين كل هجرات كم زوج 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 سجمت موسداتو ولا سأي موسدات نيت هاجر تجمع نيت منجستي أكايدات تجمع شيشاي ሃገራት ኣንጻር ኤርትራ ዝኸዳ ብዛዕባ ሰብኣዊ መሰል ኢልካ ትሓስብ ኳንኳ ናይ ብሓቂ ምልስ ኢልካ ክትሓስበሉ ከድልየካ እዩ እቲ ሰብኣዊ መሰል ዝበሃል 31 ነጥብታት እንድዩ ኣብቲ 31 ነጥብታት ንኤርትራ ዝኸስኣ ኣብ ሓደ ክልተ ነጥብታት እየን ሓንቲ ካብኣተን ዝኸስኣ እንታይ ምዝራብ ኣይተፍቅዱን ኢኹም ዝብል እዩ ካልኣይ ሃይማኖት ኣይተፍቅዱን ኢኹም ዝብል እዩ እዘን እንተን ቀንዲ ዝደጋግመን ኣብቲ ካልእ ኣብ ሓለዋ ጥዕና ሎም መዓልቲ ተማር ሪፖርት ወፂሎ ኤርትራ ኣብነታዊት ሃገር እያ ኣብ ትምህርቲ ኤርትራ ኣብነታዊት ሃገር እያ ኣብ ምክንኻን ኣብ ፀጥታ ኣብነታዊት ሃገር እያ ዝብላ ሕጂ ካብቲ 30 ዓንቀፃት ዝብሎ ኣብ ክልተ ነገራት እዮም ዝኸስወን እሱ ከዓኒ መክሰሲ ደልዮ እሞ እቲ ናህና ነፃ ፖሊሲ ፀልዮም እዮም እምበር ናይ ብሓቂ መዛረብ ይኮነን ኣብ እስራኤል እንታይ ይግበር ኣሎ ሕጂ ኣብ ጋዛ እንታይ ይግበር ኣሎ ኣይትርኢንካ ዓይንና ንርኢና ንሕና رئين فرغان أو سلطة እዚ ሲ ዓይነይቲ ሃገር እያ ወፂኣ ነዚ ጋዛ ዘሎ ሲ ሰብኣዊ መሰል ገሃስ ኣሎ ኢላ ሕጂ ንሕና ክንዓቢ ኣነ እንታይ ባህላ ይመስለካ ክንዓቢ ኣለና እዚ ሳቶም ምዕራባውያን ፖለቲካዊ ረብሓታቶም ክብሉ ዝብሎ ንርስዕ እዩ ንሕና ኣብ ኤርትራ ፀገም የለን ኣይክብለካን እያ ብዙሕ ፀገማት ኣሎ ኣብ ጭቡጥ ፀገማት መፂና ከምዚኣ ከም ኤርትራውያን ከምዚ ፀገም ኣሎ ኢልና ንዘራርብ እምበር ዝተባህለ ድሕሪ ክንድግም ኮይንና ኣወል ሓንቲ ክንከይድና ከምኡ ዝተዛረቡ 40 ዓመት ተዛረቡ ሰባት ኣለዉ ወላ ሓንቲ ደይፍሪ يغرت أقول أنا أبستبهلن مع كناد ني علم أبزبلون من قصة أبزبلون ترى يأخذ كن زمر كوزلهم زتمو كوركو أبنت نجركاي أبسوا زورد من إسي نجهو حمد أبسوا زورد من إسي سفل المالس كله زرات فلا كبتشعن سلستن كم عسرت شيء زوريا كسب حج زولو زرات كم زغنا نجركاي حطوها على النم على ديو نفسه كفت مهاري ساعات حمشة تسيوك سافادس مهار دحريو كسب ساعة 4 عرفوا إن دجنا خاص 4 تمرت جميلو كسب شجشة يزمهر سوات صحيو إن دحري خيو ريخيات كون تغير لي تسباز قبل عزيز برتعي زخونة مهاري نقول مشيتن كمهار أبزيخ الكونتاتن بوتان إن دهالو خلو نقول مشيتن كمهاري قبقو ويك أي جدد تردي خاني سلم تايز بالحطو دحرالو مرسي يلا سلم تايلو زحتون يلا تمرت نحر دعت دليل أو سواتا ناي تمرت جزية عند بريت تكوني قبعة أزي وزعتنياتات زي كنا نقولون خليهم أنا جن فولتي نايدقة مع كنا زينا زي كنا نقولون أخو اليوم أنا جن فولتي كله يرتاحوا فولتي تردي خاني بريمات بالسم كتكاس كلا بريما كانتريز بالبيت ما أثرتي الذكر عنه زخانة من سي بريما نحرت بهيلو بريما كانتري ويكا بريمات بالبيت ما أثرتي الذكر بر ناي أويل كامباني أي ذكرني سلمنتاي سلا زي تموكرنا سلا زي رأنا يوم أزي نايدقة مع كنا زينا من قصات كنا نقولون أنا يتبني تردي خاني بزحت منسيات كم زخماي هاجرهم قد يفهم كوس وتجددوا أتي أب منسيات زلوا التححزة كاب كتما ناب كتما كتنقاسقس زلوا تصقم ولدي كشقطو كنقاسقسو اخلي طحني من قسقاس تخلي امسي بحرج ببيحو حزام كنقاسقسو زغدده غزيه يو حليفو بيرترا حجي خا بكبون يزنبر زلو ابز غزيه زي كتشعن 24 بكبون ندحر ده حدث بوصي سغرودو ويام صوو وي كازا كبون كتقرص يا تباهيليو انجرا زخلا زلو كاب نروي وصيخا ابيرترا زلو ندحر ده سنتين كايو انا ناي معربان هاجرات منقسات كنغروني صبني كم زبل كايو انصار ايرترا نزمت منقست كلاخل مسولو يقديتو ويو ابو تقاومي بالله نعي اوشت ايرتراوያን ግን اوشت زلو ايرتراوያን ግን ስለምንታዮም بخمس اتحزق تحزو تدليو ስለምንታይ ቁርብ ትንፋስ ክረኽቡ ዘይግበር ስለምንታይ ሓሳቦም ክገልጹ መጽሔታት ጋዜጣታት ክህሉ ዘይግበር ስለምንታይ እዩ ናይ ብዕራውያን ሃገራት ወላልት መንግስቲ ከፍኦ ደሊን ኾና ነታ ሃገር ከኽፋእ ደሊን ኾና ናይ ታሪኽ ናይ ኤርትራውን ፈልጦ ኢና ኣይደለይኣን ኔረን ከም ሃገር ኦኬ ስለምንታይ ግን እቲ መንግስቲ ንዜጋታቱ መስተርሆ ዘለዎ ህይወት ዘይፈጥረሎም ስለምንታይ ሓደ መንሰይ ካብ ከተማ ኸደረን ንከተማ ኣስመራ ከይዱ ክመላለስ ክነግዝ ዘይፍቀደሉ ስለምንታይ 3-4 ዓመት ኣገልጊሉ ድሕሪኡ ነፃ ክኸውን ዘይፍቀደሉ ሓፈሻዊ ናትካ ገምገም ናትካ ርእይቶ የኽሰምዕ ደለ ኣብ ናተይ መመርኮሲ ወፃተኛታት ኣይኮኑን ናይ ደገ ማዕከናት ዜና ከዓ ኣይኮኑን ሕና ሓበሬታ ንህቦም ይኽፋእ ይፀበቕ እሶም ውሽጢ ኣቲማ ረኣይዎን ኣነ ተስተመቒረ ነቢረዮ ይፈልጦኻ እቲ
سوا هيدلو أقول كل سكبر ياخد كل عدمه نيري سوا بزحسب كم زخده أقول كل كم زب جبر حياة لسبعة عشر تاع عامة خمسة قول رداني كومرو خونيرو أين ورون لمن تاي خون خويلو كتزارارو قول تخلها أبتم أصحاب كمان قلت إيه تمسر تاوي نتمي سبات بفلاي زون فرنجي تي هاجراو قلقلوت كم بارنت يمزريو اسو ابكم تاك نورد يبلنا اقداسي هاجراو قلقلوت ان فاكت حجي فرنجي وعلاتهم هاجراو قلقلوت كن خولي جميرهم مالو دحري بدحريو دحري تا 10 8 ورح من نوحو كتزارارو قلتها اسها كنوح يقولون بالتخلها مخنيات وسلازنا بركه انا وانت شيشاي إذا هاجر كده عمودها كونيا قال خبل كاخ إلي مخنيات بزيت هاجر أو أقول قلت كذا هاجر كده إحنا يتخنى خبل كاخ إلي ويون كان لهم ها أقول قلت سنبرة توم زلوا تزبز حساب إيرفرايز ولا تي أقول قلت سكبرة توم زبز حقاني من أنت إذا هاجر لنا خبل خليه إذا الزرار ولا تخلها أبزي نحن إحنا إيرفرانك الزرار مخيلنا كم الزرار سب يلنا أبدك كوتس هلو إيرفران كي يكوب خل كلهم إيرفران بعد الناس كي يخبروا خل كلهم إيرتراوያን معلت سمعتك كيخورو خل كلهم مسخاز مبرو أقول تسويهم نعوم تذكرهم هاي فكرتين يزوي كسي تزباسنا زلو مبرز خونه يكون سب حجي تسفو جزي المزلنا مثل إذا تسفو جزي خاني محاشات حتى كلنا أنا يكون صايفون من محاشات حتى نأكل جزيات مثلنا مثل صبوا كتبلو زلخا كخون دحر كوينو بزو حدا متن ዝተፈለየ ሓሳብ ዝንፀባረቐሉ ሜድያ ጋዜጣ መፅሔት ራድዮ ቴሌቪዥን ክህሉ ከፍቅድ ይግቦት መንግስቲ ነዚ ኣንፈት እውን የብሉን ኣብ ኤርትራ ኣንፈት እቶም ኩሎም ዩቱበራት በሎም እቶም ኩሎም ኣብኡ ዘለዉ ከዓኒ እቲ መንግስቲ ዝደልዮ ጥራሕ እዮም ዝዛረቡ እምበር ሓንቲ ተቃውሞ ብዛዕባ ፅርግያ ብዛዕባ ማይ ብዛዕባ ኤሌክትሪክ ብዛዕባ እቶም መሰረታውያን ናይ ናብራ ክደፎ ተኻልእ ዝጋየፅ ዓይነት ጠለባትን ሕቶታትን እታ መሰረታዊት ንመድሃኒት ንሕክምና ንፅርግያ ንመብራህቲ እዞም ኩሎም መሰረታውያን ከማን ክዝረበሎም ኣይተኽእለን ክዝረበሎም ዘኽእል ኣንፈት እውን የለን ከመይ ጌርካ ዝዘራረብ ትኽእል ኩሉ ሓሊፉ ኦኬ እዚ መንግስቲ ንኤርትራ ክፅነት ንህዝቢ ኤርትራ ክፅነት እዩ መፅኡ ተባሂሉ መደምደምታ ተዋሂብዎ እሱብሎ ዘለካ ከዓ መፅኡ ናፅነት ኣይንኽብርን ኢና ምክንያቱ ናፅነት የብልናን መስዋእትን ስዋእትን ኣይንኽብርን حتى لها ستيتمنت تقبل يحتت ዘለኹ ስለምን حتى أحسن بالكات حتى فلها مثلا أنا أخملس أنت حتى خلينا نترى إيه إذا كله يلن مو يترفت مقرراب تاغن حتى هات بكيغا تدي ترديكا نتقول خلال زخل سي غازيتات الخاتم إهين مهين نايم بال شوهات يلن إهين مهين نايم بال ميكانيزم بدن يلن كابدا ميديا تاتون يعصواين بزح غزي حجي نحرد اني بزعبات هاجر نحسب على خوينا سلمنتاي ات منغستي إهين مهين ناي زبل مدرك كخفت زي فتن سلمنتاي حقاف زي كون سلمتاي حزب إيرترا تقاديرو زمصو ناصنت እንዳተኻ ሓደ ከሎ እንዳተረግፀ ከሎ ኣይና ኣይድለናን ኣይናትና እንዳተባሃለ ከሎ من ساعات نعسكي تاخون كنكم تايز زلزلو تايت فيها انا تحت زي بل تخوينو نمن يم تقاديلو نمن يم تسويهم نمن ساعات نعنا كويم نعنا نحر زي سمعوا نمن يم كسمعوا حقرنا يمكن خالكم ناتنا حلفنت ناتو ما يكون شاي حج يمكن نقرا ناتكا ستيتمنت ويك ناتكا حتى هذا لها حتى اذا عرفت حتى انه هونكا تايز كبر مسلك شيشة حجي المنجس إيرتراسي ما يكال سب دمسي أي سمعني تبلا لها نايك حتى تسوي حني ناتكا ريتها تسمع عند الله خمر ناتي ريتها يسمع مع لها حجي تا زي تسعدم تاي كبر مسلكا تاي كبر مسلكا تيخن بلون دلي نخال أتكا خزارو نفقدلهم رديان حتى حاجة ثاني غازيتا تتاب إيرترا يلن أنا إيرترا خلوه بعلها إسكا عنتوي غازيتا تسحب نيري دلاي صحف نيري حجون متحف صحف الله تنا عايش بخوين سمعن صحف سامو اوف كورس صحيفكا دحر محتام ابيم خا صحيفه محتام ابيم ملكا شو متحات الزهرب اب إيرترا بجيكا حداث إيرتران تي في إيرن تنهنا ناي زينا مع خناتن ابوشتي يلن ناي وصا ግን بزح سي ان ام بولو كله خسات لكم كمان كلا حاجات يكون السوها قدم حجي تفتين نيري غازيتا تفتيني رينا انا امر خمس نبره ردهاني
ኣብ ገለ እዋን ጠጠው ከም ዝብል ተገይሩ ብሕጂ ኣብቲ ዝነበረ ናይ ሽዑ ኩነታት ክምለስ ከም ዝኽእል እምነትና እዩ ኣነ ግን ካብ ጋዜጣን ኣብ ዘረባን ገለን ኣብቲ መሰረታዊ ነገራት ማይ ንህዝቢ ዝስተ ኤሌክትሪክ ኣልዒልካ ኤሌክትሪክ መግቢ መፅለሊ ሕክምና ትምህርቲ እዚኢታት ቀዳምነታት ሰሪዕና እንተንዛረብ ሓሸ በኋላ እሱ ከዓኒ ኣብ ፀብፃባት ናይ ዩኤን ክሰድልካ ክእል የብድላይካ ግዜ ኤርትራ ካብ ዝኾነ ይኹን ሃገር ንላዕሊ ዝሓሸት እያ ባዕላቶም ዝህብዎ ፀብፃብ ስለዚ እዚ ክብለካ ዝፍት ዘለኹ ኢንፋክት ሓንቲ ክስታይ ሰይድልካ ነይረ ብዛዕባ ኣታዊታት ናይ ሃገር ከምዚ ኮይና ተረሚሳ ገለገለ ዝብል ኣብቲ ዝሰደትኩልካ ናይ ወርልድ ባንክ ሪፖርት ኣብ 92 ሓፈሻዊ ኣታዊ ናይ ኤርትራ 355 ነይሩ ኣብ 2011 2.1 ቢልዮን 8 ዕፅፊ ወሲኹ እዚ መርኣያ ናይቲ ኣብ ኤርትራ ዝኸይድ ዘሎ ምዕባለታት ይበሃል ስለዚ ኣብ ጭቡጥ ዝኾነ ነጥብታት ኣብ ካልእ እዋን ከነምፅኡ ንኽእል ኢና ጭቡጥ ዝኾነ ነጥብታት ኣምፂኻ እዛ እዚኣ ክንዛረብ ንኽእል ኢና ኣነ ንስኻ እንትረአየ ዝኾነ ብዙሓት ሰባት ተቕርብ ትኽእል ኢኻ ኣነ ደስ እንዳለ ክዛረብ ይኽእል ግን ስቴትመንት ናትካ ጥራይ ትገብሩ ኣነ እቲ ኣነ ውሕየ ክሓተካ እየ ዝፍትን ዘለኹ ናተይ ስቴትመንት ክንኩን ዝገብር ዘለኹ ምክንያቱ ስለ ዝፈልጦን ስለ ዝነብሮን ክፅሕፈውን ስለ ዝኽእል ፀገም የብለይን ግን ክሓተካ ከለኹ ምስ ምክንያቱን ምስ መብርሂኡን ክሓተካ ስለ ዝደለኹ እየ ሕጂ ክትብለን ፀኒሕካ ኢኻ እቲ ዓለም ለኻዊ መለክዕታት ናይ ቁጠባ ንኤርትራ ፅቡቅ ከም ዘላ እዩ ዝገልፃ ዘሎ ክትብለን ፀኒሕካ እምበር ሕቶይ ከምዚ እዩ ስለምንታይ ኤርትራን ብክቦን ዝነብሩ ኣለዉ ስለምንታይ ከም ዲለቶም ነጊዶም ከም ዲለቶም ገዚኦም ሸይጦም ክበልዑ ክሰትዩ ክክደኑ ክረግፁ ዘይፍቅድ ኣሎ እዋ ምክንያቱ እኩል ስለ ዘይኮነ ንሕና ንህዝብና ንብህገሉን እቲ ዓቕሚ ናይቲ ሃገርን በበይኑ ስለ ዝኾነ በቲ እኩል ነይሩ ተዝኸውን ኣብ ከምኡ ይመወደቕናን ኣብ ከባቢና ዘለዋ ሃገራት ሪኦ እንደለካ ሰብ ጠንዩ ካብ ረድኤት መፅኡ ካብ ኣሜሪካ ዶ ካብ ኤሮጳ እናብዮም ኣሎ ኣብ ኤርትራ ናይ ኣሜሪካ ትናብዮ ኤሮጳ ትናብዮ ህዝቢ የለን በቲ ናትና በታ ዘላ ቁጠባ ዓቃቂኖም ወዲቦም ገብሩ ኣለዉ ንኩሉ ግዜ ከምኡ ከይድ ኣይኮነን ከምኡ ድሌት የብለይን ኣብዚ መሰጋገሪ እዋን ኣብዚ ፅንኩር ናይ ኩናት ዝነበርናይ እዋን ግን ብፅፉፍ መልክዕ ከይዱ ኣሎ ስለዚ እወ እቲ ምዕባለታት ኣሎ ግን ከምቲ ንደልዮ ከምቲ ንተንደዮ ኣይተበፅሐን ኣሎ ንኣብነት እዚ ትብሎ ዘለካ መቸም ዜጋታት እዮም ንሓንቲ ሃገር ቁጠባ ክትዓቢ ዝገብሩ ኢለ ዝኣምን ኣነ ድሕሪ ጌጋ ኮነ ክትቀርመኒ ትኽእል ኢኻ ናይ ኤርትራ ዜጋታት ከዓኒ ንደገ ወፂኦም እዮም ኣብ ደገ በዓል ጁባ ኣንጎላ ሩዋንዳ ዩጋንዳ ዝተፈላለዩ ሃገራት ኮይኖም እዮም ዝሰርሑ ዘለዉ ስለምንታይ እዞም ሃገራት እዞም ዜጋታት እዚኦም ዘይፍቀደሎም ተፈቂዶሎም እንተኮይኑ ኸ ስለምንታይ እዩ እንታይ ፀገም ስለ ዝተፈጥሮ እዩ ካልኣይ ግዜ ክወፁ ተገዲዶም ንዓይ ዘይተሓተን ንታው ካሲራ ክወፂኻ ይብል ኣነ ኮብ 93 ኤርትራ ኣትየ ነይረ 93 ክሳብ 2006 ነይረ ከምቲ ዝደለኽዎ እቲ ናይ ኢንቨስትመንት ከይድ ኣይከኣለን ወፅየ ንገዛ ናይ ገዛ ርእሰይ ረብሓ ኢለ ኩላቱ ወፅት ኤርትራ ኳን ናይ ገዛ ርእሰይ ረብሓ ኢለ ስለዚ እሱታት እሱ ማለት ግን ኣንፃርቲ መንግስቲ ወይ ከዓ ምስቲ መንግስቲ ኮሪኻ ማለት ኣይኮነን ረብሓኻ ትርኢ ኢልካ ምምሕያሻ ትመፅእ ኣሎ ዝሓዘ ኩነታት ትመፅእ ኣሎ እመነኒ ኣብ ውሽጢ ሓፂር ግዜ መሊስና ክንዛረብ ኢና ኤርትራውያን ኤርትራ ተመሊሶም ኢንቨስት ክገብሩ ክትሪኦም ስለዚ እወ ከምኡ እዩ ዘሎ እንቋዕ ከማን ከምኡ ኮነ ካብ ኩልና እንቋዕ ክብለካ ከለኹ እንታይ ማለት እየ ካብ ኩልና ጠጠው ንብልሲ እቶም ዝኸዱ ከማን እንቋዕ ተዓወቱ እንቋዕ ፅቡቅ ምዕባለ ግበሩ እንቋዕ ሃብቶም ተመሊሶም ሃገሮም ክመፁ እዮም ንማለት ናብቲ ናይ መጀመርታ ክንምለስ ኢና እዚ ዘቕርበልካ ዘለኹ ሕቶታት መንስያት ኣብ ኤውሮጳ ኮነ ኣብ ዝተፈላለዩ ሃገራት ናይ ምዕራብ ብብዝሒ ስለ ንርከብ ኣብ ሃገርና ከዓ ከምቲ ክንነብሮ ዝግባአና ከምቲ ክንመሃሮ ክንዓብዮ ዝግባአና ክንነብር ስለዘይከኣልና ኢና ውፅኢና ስለዚ ናብዚ ዝሓለፈ ቅንያት ንሪኦ ዘለና ሰለማዊ ሰልፊ ብእምንን ድርባይን ካልእ ካልእን ተበፂሑ እዞም ኣብ መንጎ ንዕሎም ዝነበርና እምበኣር ጠንቂ ናይዚ ንሕና ተሰዲድናዮ ዘለና እዩ ኢሎም ዝኣምኑ ሰባት ኣለዉ እንድሕር ዳኣ ከምኡ ኮይኑ ኣብ ክንዲ ብከምዚ ተናፀግን ብከምዚ ማዕዶ ማዕዶ ኮንካ ተቀራሪብካ ይህን ምሂን ተባሂልካ ንዕኹም ሰማዕኩም እንታይ ፀገምኩም ክበሃል ዶ ኣይመሓሸን ከምኡ ትፍትኑ ንስኹም ንኣብነት ኣብ ኖርዌይ ዘለኹም ኤርትራውያን ይሓይሽን ፈረኻ ምስ ኤርትራውያን ምሳኻ ሕጂ ተራኺብና ንዕል ዘለና ስንከምኡ ማለት እዩ ንካልእ እኮ ኣይኮነን ይህን ምሂን ክንበሃል ኣለና ክንዘራረብ ኣለና ኣብ ጭጥ ዝተሞርከሰ ከነዕልል ክንክእል ኣለና እዚ ፀርፊ እምኒ ሓሶት ንግደፎ እቲ ዝሓሸ ነገር እንታይ እዩ ንሕና ከምዚ ከምዚ ሽግር ኣሎ ፅቡቅ ንዘራርብ ተዘራሪብና
اندحرنا ناي كلنا كو نربح حزبنا نربح هاجرنا نندل تزباس زلوكو اب كندي نزراب اب كندي هي مبال اب حايلن اب غونصن ام فرحن اب تهديدن زخود سباتم كو تصقم كوينم زلو ስለዚህ ይሄን ኣብ ዝኮን ኣነ ብወገነይ ኣብ ዝኮነ ይኹን እዋን ዝኮነ ይኹን ሰብ ይሄን ክበሃል ቁርቤ እቲ ኣብ ደገ ዘሎ ኩነታት ኣብ ውሽጢ ኤርትራ ክግለጽ ከሎ ብጋዜጣ ኮነ ብዝተፈላለየ ናይ ብፍላይ ሕጂ ከዓ እንተ ሓዳስ ዓምዲ ኣምፂኦም ኣለዉ ቦርድ ጋዜጣ ገለ ትብል ደገ ዘሎ ክገልጽዎ ከለዉ ክንስዕር ኢና ተሳዒርና ረብዓይ ግንባር ዝብል እምበር ሽግሮም ንረዳእ ኣሎም እንታይም ኮይኖም ዝብል ኣይኮነን ስኻ ትብለን ዘለኻ ከዓ ንምርዳእ ዝኸይድ መንገዲ ዝመርሕ መንገዲ ክንከይድ ኣለና ትብለኒ ኣለኻ እሞ እዚ ንዓይ ገራጭውን ኣሎ ከመይ ኢኻ ትሪኦ ንስኻ ኣብ ውሽጢ ኤርትራ ኸ ተስፋ ኣሎ ዲሞኒ መንስያት ወፂኦምሉ ዘሎ ምክንያት ክድህሰስ ኣለዎ ክግምገም ኣለዎ ክንሰምዖም ኣለና ዝብል ገምጋም ትኮነ ኣይ ተረዳእኳ ረብዓይ ግንባር ከደግመልካ እየ ስኻ ትብለን ዘለኻ ንምቅርራብ ክንዘራረብ ኣለና ትብለኒ ኣለኻ ኣብ ደገ ብዛዕባ ዝግበር ዘሎ ንጥፈታት ናይ መንስያት ተቃውሞ ናይ መንስያት ከዓኒ ብወገን ኤርትራ ብወገን ሓዳስ ኤርትራ ብቦርድ ጋዜጣ ተባሂሉ ሓድሽ ዝወፅእ ዓምዲ ኣብ ደገ ዘለው ኤርትራውያን ዝገብርዎ ዘለው ተቃውሞ ዝገብርዎ ዘለው ባእስን ክንሪኦም ኢና ብረብዓይ ግንባር ዝፍለጥ ሓድሽ ናይ መንስያት ተቃውሞ ነቶም ተቃውሞ ዝገብሩ ዘለው መፂኦም ከዓ ዝተፈላለየ ነገር ይገብሩ ኣለዉ ሕጂ ጋራጭ እውን ስለ ዘሎ እየ እንድሕር ደኣኒ ተዘራሪብና ክንፈትሖ እዩ ዝሓሸ ኢልካ ተኣምን ኮንካ ኣብ ውሽጢ ኤርትራ ከዓ ካልእ ኣንጻሩ እንድሕር ዝግለጽ ኣሎ ኮይኑ ከመይ ገይሩ ክሳኻዕ ይኽእል እዚ ንምዃኑ ኸ እንታይ ይመስለካ ንስኻ ሓለፍቲ ኮኑ ሰበስልጣን ኮኑ ገለ ኮኑ ንኤርትራውያን መንእሰያት ክሰምዑ ክሳብ ሕጂ ዘይፈተኑ እንታይ ይመስለካ ንስኻ ሓደ ሓዳስ ኤርትራ ዓምዲ ረብዓይ ግንባር ከምታ ትበሃል የለን ኣነ ኩሉ ግዜ ንቡቤቲ ዓምዲ ከታተለ ኢንፋክት ብዛዕባ እዛ ናይ ረብዓይ ግንባር ሓደ መዓልቲ ተፃሒፋ ነይራ እሳ ከዓ ነቲ ምንቅስቃስ ናይ መንእሰያት ኣወፃ እዩ ሕጂ እሱ እንታይ መበገሲኡ ንምንታይ መፅኡ ዝበሃል ነገር ብዛዕባ እዚ ዝሓለፈ ዋርሕ ዝነበረ ቋይጡ ብኣሲልካ ዝሓስብ ሰብ ተሎ ብጌጋ እዩ ኣብ ኤርትራ ሰለስተ ኢኮኖሚክ ዞን ዝበሃል ነገራት ኣሎ እዚ ሰለስተ ኢኮኖሚክ ዞን ነቲ ማእኸላይ ክፋል ናይ ኤርትራ ንምብራቕን ንምዕራብን ኣብ ሰለስተ ዝምቅል እዩ ራብዓይ ከዓ እቲ ኢኮኖሚክ ዞን ዝበሃል ከዓ እዚ ኣብ ዲያስፖራ ዘሎ ኣነ ንስኻ ኩሉ ኤርትራዊ ዘጠቓልል እዩ ስለዚ እቲ ረብዓይ ግንባር ሽም ዝመፅእ ምስኡ ተተሓሓዚ እቲ ነቲ ኢኮኖሚክ ዞን እዩ እሱ ከዓኒ ንሃናፂ ነገርን ንምዕባለን እምበር ነዚ ዘሎ ግዜያዊ ቋይቅን ባእስን ኣመልኪቱ ሓዳስ ኤርትራ ዓብይ ግምት ሂቡ ክፅሕፍ ኢሉ ኣነ ኣይረኣየኒ ምክንያቱ ትፈልጦም እየ እቲ ጋዜጣ ፈልጦ እየ እቲ ጋዜጣ ዝፅሕፉ ሰባት እውን ኩላህና ንፈልጦም ኢና ኣብ ከምኡታት ኣድሂቦም ፅሕፉ ኣለዉ ኢለ ኣይሓስብ እየ እቲ ምዝርራብ ትብሎ ዘለካ ግን ቅድሚ ሕጂ ተፈቲኑ እዩ ቅድሚ ሕጂ ሰሚናራት ግበር ነይሩ እዩ ብሰንኪ እዚ ኩናት ደው ኢሉ ሳዕቤን ናይቲ ኩናት ደው ኣቢልዎ እመነኒ ክመፅእ እዩ ከምኡ ዓይነት ግዜ ኣብ ኤርትራ ክሳብ ዝመፅእ ከዓ ኣብዚ ኣይትግበሩ ዝብል ኣካል የለን ኣብዚ ኣይትስምዑ ኣይትዘራርቡ ዝብል ኣካል የለን ነቲ ሃገራውነት ክሳብ ዘሎ ነቲ ልኡላውነት ኤርትራ ስጋብ ዘኽብሩ ተጋደልትና ስጋብ ዘኽብሩ ሰማእታትና ስለ ዘኽብሩ ስንኩላትና ክሳብ ዘኽብሩ ምስ ዝኾነ ይኹን ሰብ ዝኾነ ይኹን ዝርርብ ክካየድ ይከኣል ሕራይ ተረዲኒ እንታይ ዘሎ ነጥብታት ንኣብነት ንምዝራብ ድልዋትና ክትብለን ፀኒሕካ እስኹም ከም ኤርትራዊ ከም ሓደ ኤርትራዊ ብዓድኻ ትግደስ መጠን ነቶም ነዚ ናይ ምዝራብ ጠለብ ዝቕበሉ እሞ ግን ከዓ ቅድሚ ኩነት ክንቐምጥ ኢና ዝብሉ ኤርትራውያን ንኣብነት መንግስቲ ምርጫ ይገበረን ክሳብ ሕጂ በዚ ኩሉ ዝሓለፈ ሂወት ናይ ኤርትራውያን ከዓኒ ኣብ ባሕሪ ብዝሞቱ ብሲናብ ዝጠፍኡ ኮኑ ኸ ተሓታታይ ክኸውን ድልው ድዩ ዝብሉ ዛዕባታት ወይ ከዓ ቅድሚ ኩነት እንድሕር ኣቕሪቦም እንታይ መልስኻ ንስኻ እቲ መንግስቲ ኸ ነዝታት ክቕረብ ነዝታት ክቕበል ከድልው ድዩ ካልኣይቲ ሕቶ ሳደኹም መልሳ መካን ከይርስሓ ተቐዳመይቲ ሕቶ ኣብ ኤርትራ ምርጫ ይተኻየደን ዝብል ሰብ ኤርትራ ዘይፈልጣ ሰብ እዩ ኣብ ኤርትራ ናይ ከባብን ናይ ንኡስ ዘባን ምርጫታት ኩሉ ግዜ ይካየድ እዩ እታ ዘይተኻየደት ምርጫ ናይ ሃገራዊ ምርጫ ትበሃል ሃገራዊ ምርጫ ዘይምካየዱ ምክንያት ከዓ ብዙሕ ግዜ ክትዛረበሉ ትኽእል ኢኻ ውዒሉ ሓዲሩ ምክያዱ ይተርፎን እዩ ኣይተኻየደ ሓቅኻ ኢለ ክሓልፋ ክእል እየ ብዛዕባ ናይ ስደት ዝኸዱ ባሕሪ ዝጠሓሉ መንግስቲ ኤርትራ ተሓተት እዚ ባጫ እዩ ምክንያቱ ሲ ባጫ እዩ ላግፂ እዩ መንግስቲ ኤርትራ ብመይ እንታይ መለክዒ ዝኸይድ ብድልየቱ ዝወፀ ሰብ
صبوا يكون كان لك زلو احواتنا تحالو حساب حج زطفو زلو احزنا كاي حتى تقل بعلو تسبن توم زتابعون بري من قصه ايرترا يكون من قصه ايرترا انتهت من መንግስቲ قصه ايرترا دي فيديو መንግስቲ ናይ ዜጋታቱ ህላወ ጥዕና ነባርነት ኣነ ብለካ ኣለኹ ኩሉ ሰብ ዝምስክሮ ዓለም ትምስክሮ እዩ እምበኣር ሞት ኣደታት ኣብ ኤርትራ ተቐኒሱ እዩ እቲ መንግስቲ ሓላፍነቱ ስለ ዝኾነ ቅድሚ ሕርሲ وما من قصه حلفنته اب ايرترا ينبر ካልኦት ገብ ዝወፅእ ሓላፍነት ካልኦት ዓበይት ነጥብታት እውን ዕዉታት ኮይኖም ኣብ ኤርትራ ወፂኦም እዮም ኣብነት ኮይና እያ ሕማም ኤድስ ንኣብነት ኣዝዩ ትሑት እዩ ካብተን ከባቢኣ ከለዋ ዘለዋ ክወዳደር ከሎ ስለምንታይ ሓላፍነቱ ምዃኑ ኣሚኑ ስለ ዝሰርሓሉ ካብ 2001 2002 ኣትሒዙ መንስያት ክወፁ ከለዉ ደኣ ስለምንታይ ሓላፍነተይ ኢሉ መርሚሩ መፅናዕቲ ገይሩ ክግታዕ ዘይገበረ ስለምንታይ ከ ናይ ሓዘን ኣዋጅ ዘይእውጅ ዝኩሉ ሲና ምድረ በዳ ክሳብ ሕጂ ብልብያ ኣለዉ ስለምንታይ መግለፂታት ኣውፅኡ ነቶም መንግስታት ንኣብነት ናይ ሊብያ ዋላ እውን ኣብ ኢትዮጵያ ሕጂ ኣብ ትግራይ መግለፂታት ኣውፅኡ ሓላፍነቱ ስለ ዝኾነ ናይ ዜጋታት ናይ መንስያት መግለፂታት ኣውፅኡ ዘይቃወሞም ነቶም ከምኡ ዝገብሩ ዘለዉ ስለምንታይ ንልቢ ኤርትራውያን መንስያት ከረስርስ ዋላ እዝን ዝንዝን ወ ክኸውን ኣይነበሮን ኢሉ መግለፂታት ዘይውፅእ ንምንታይ ከም ብለካ ኣለኹ ኣብ ኖርዌይ ዘለዉ መንግስታት ኣብ ካልኦት ሃገራት ዘለዉ መንግስታት እንታይ ገብሩ ትፈልጥ ኢኻ ልዕለይ ንስኻ ኖርዌይ ስለ ዘለካ ከዓኒ መንግስቲ ኖርዌይ ሃገረ ኖርዌይ ንዜጋታታ ከመይ ትክደሰሎም ትፈልጥ ኢኻ እንድሕር ደኣኒ 10 ሰባት ብዝኾነ ነገር ሞይቶምሲ ክሳብ መንግስቲ ካብ ስልጣኖም ዝወርድሉ ግዜያት ንርኢ ዘለና እሞ ዋላ ኣይኹን ተዋሓደ ግን ስለምንታይ እዩ ክምርመር ዘይፍተን ዝኩሉ መንሴስ ዓዱ ዝፈቱ ሃገሩ ዘፍቅር ክጋደል በረኻ ዝወፀ ብረ ዝተሰከመ ዝተዓለመ ሃገሩ ገዲፉ ክወፅእ ከሎስ ስለምንታይ እዩ መንግስቲ መርሚሩ ፍታሕ ከምፅእ ዘይከኣለ ሽሻይ መንግስቲ ሓላፍነቱ ኣብ ሃገር ዘለዉ ዜጋታት እዩ ነቶም ኣብ ሃገር ዘለዉ ዜጋታት ክናብዮም ክከናኸነሎም ናይ ወፃኢ ሓይሊ መፂኡ ከየጥቅዖም ክገብር ሓላፍነት ኣለዎ እሱ ገብር ኣሎ መነባብሮም ክመሓያሽ ክገብር ሓላፍነት ኣለዎ ዘዝወፀ ኤርትራዊ ቤን ወፂኡ ቤን ኣትዩ ክከታተል ክቆፃፀር ሓላፍነት የብሉ እቲ ሪሶርስ ከዓ የለን ረድሃን ስለዚ እቶም ዝወፁ እቶም ሕማቅ ዝጋጠሞም ኣሕዋትና ኣሕዝነካ ካብኡ ሓሊፉ ክትብሎ ትኽእል ነገራት የለን ናይ መንግስቲ ሓላፍነት ኣይኮነን ስለምንታይ ዳኒ ሓላፍነት ንድሕር ዘይኮይኑ ክልተ ከመይቲ ኣኽፊሉ ዜጋታት ኣበይ ከም ዘለውን መዓዝ ከም ዝኣተውን ክንደይ ከም ዝወለዱን መዓዝ ክምለሱ ምዃኖምን ዝተፈላለየ ሓበሬታ ኣኪቡ ክልተ ከመይቲ ኣሰኽፍል ስለምንታይ ክወፁ ከለዉ ኣብ መንገዲ ዘይግደሰሎም ስለምንታይ ወፂኦም ኣብ ምዕራባዊ ሃገራት ምስ ኮኑ ቁጠባ ምስ ተደብደሉ ነብሶም ምስ ከኣሉ ግን ብፁዕ ሃገርኩም ወይ ከዓ ክልተ ከመይቲ ክፈሩ እንዳበለ ዝከታተሎም ዜጋታት እዮም ባዕላቶም ብድልየቶም ዜጋታት ኣብ መንገዲ ከለዉ እውን ዜጋታት እዮም ካብ ሃገር ክወፁ ከለዉ እውን ዜጋታት ዋላ ሓላፍነት ንውሰድ ንሕና ዝወፀናዮ ወፃእና ሓላፍነት ንውሰድ እምበር ክንወፅእ ዝደረኽና ምክንያትን ክንወፅእ ዝደረኸና መንግስትን ከዓ ሓላፍነት ክወስድ ኣለዎ ኣብ ሰላም ሽሻይ እተን ክትብለን ደሊ ዘለካ ትብለን ኣለካ እቲ ናተይ መልሲ ኣይስምዕና ኣለካ ንሰምዓካ ኣለኹ እምበር ኣነ ግን ካብ ትብለኒ ዝሓትት ዘለኹ ረታ ግበረለይ መንግስቲ ኣብ ዝኾነ ይኹን ሃገር ሓላፍነት ኣይስልተምን እዩ ሰባት ስግር ዶብ ክወፁ ከለዉ ምክንያቱ ብዘይ ሕጊ እዮም ዝወፁ ኣለዉ መንግስቲ ኖርዌይ ብዘይ ፓስፖርት ኒካራጓ እንድሕር ከይድካ ተሓትልካ ኢልካ ትሓስብ ኮንካ ኣይመስለኒ ተሓትልካ እሞ ከዓ በማእት እንድሕር ትኸይድ ኮንካ ስለዚ ከምኡታት ዝበሃል ነገር የለን ምስ ወፁ ግን ዜጋታት እዮም ኣነ ምስ ሃገረይ ጥጦ ክብል ደልየ ነቲ ዝግባኣኒ ከም ህዝበይ ከበርክት ደልየ ዝበልካ መርሓባ ትብሎ እንድሕሪ ከፍል ነይሉካ ወላ ሓደ ዝተዛረቦ ሰብ የለን ኣይዛረቦን እዩ ኣብዚ ኮይኑ ኣብ ዝኾነ ይኹን እዋን ኤርትራ ክኸይድ እየ ስድራይ ክበፅሕ እንተይሉ ከይዱ ኤርትራ ስድሩ በፂሑ ክመፅእ ክእል ዝኽልክሎ ሰብ የለን እንተ ደኣ ሓለፋታት ደሊ ኮንካ መሬት ደሊ ኮንካ እንተ ደኣ ክሰርሕ እየ ክነግድ እየ ትብል ደሊ ኮንካ ግን ሽዑ ግን እቲ ጉቡእ ኣማል ይበሃል እዚኣ እታ ኣካይዳ ካልእ ሕቶታት ዘለካ ክንቅፅል ንኽእል ኢና መስለኒ هو متأثروا عزيز سفيحين متأثروا طبقون سلازخونة يزم كله أب دجاز الله ولا أب نرويز الله نير تراوي عن تقاومات بمنبول الله بدم قول الله بالله تقاومات الزين بقولوا زلنا زتنقص سلازخونة يا خم حتى زقرب الكازل تنقي كونان بناتي الرأي عند أول كتزار كتسبوي بناتك الرأي زم دنقولاز دربيو أنستزهار موسي أيرتراز الله خناتات سلاز ربشة ممتلكا مرحبا صبوهم لهم هنا الرأي خا أنا نايول كي حسب كجلس الله أبزخ لأني بوتان ساعات نتلخو تسجمت بحري بالليل أبزا مومنت زي أجن بزحت كلمة تيغاتي جبري زي نهات كاتتلي إرتروان زبلوها عند بوتهم لبون سميعتهم سمعومي مجلس يومن رأيتو أمن الزبلة كازل لخيو
ناتي دلكاني تجمع يقولون بوتا كلينا خن كاتا عنو سألينا أنا قلت إيرتراويان زبلوا على متى أمس قبر كلهم زنقرني كني إيرتراويان انترفيو بيركا كني ببزحي إيرتراويان دقفت زبلهم انترفيو بيركا ببزحي أو دقفت من قصيهم بهالوسي كني انترفيو بيركا واه أبي مو مجمعنا كما لهم كموسها مخنياتو سي شيشاي انتاي غور مسلكا سبات سمعوا هات هوينم سبات كزرارو هات هوينم ميزاناوي زخونه حتى بقدامي مس إساس مسيدانيو ودانيو انترفيو تقبل كلها مور ميزاناوي نيركا ريتو سمعوا تبلوها نيركا حجي انتاي ندخون خيد مسلكا مجمري تاع ارستيان انا زخونه يكون نجر زخونه يكون وان زارب صغير لي ግን ሰባት ክመፅኻ ከዘራርቡ ኮይኖም ሚዛናዊ ዝኾነ ምስቲ ኣርእስቲ ዝኸይድ ከተብል ኣለካ ኣብ ሓንቲ ኣርእስቲ ክትወዳደር ዘለኻ ወይ ከዓ ተኣኪቡ ዝመፀ ሕቶታት ምድሃብ ኣብ ንቅድሚት ኣይወስደናን ስለዚ እቲ ቀንዲ ኣርእስቲ ብዛዕባ ናይ ኖርዌይ እንዳ ነይራ እቲ ናይ ኖርዌይ ብጀካ ትሕሶት ዝተባህለ በቀዳማይ መንግስቲ ኖርዌይ ኣንፃር ኤርትራ ዝኾነ ይኹን ዝወሰደ የለን ኣብ ፓርላማ ኣንፃር ኤርትራ ንብሎ ንሕና 4 እማመታት ቀሪቡ 4 እማመታት ውድቅ ኮይኑ ካልእ ኣብዚ ሕቶት ኣለካ ደስ ዝሃለን ዝሰልካ وأنا زفتن زلخو ينوح له تحطه جنك خبرها كان نمنتي حتى كان له خير كان دافتهم كي which is أنا هاي خبر مسيح أو أيتر أنزل لها مرتين يكون جن زحتو ناتي حج خير داك أو كهنا جركاي مزحفك بزعبة نايزيتي من جاوي كا مقعد زي حبرة السب كتب لك الله كال زين زاربول نايزيتي سوري حجي تا عند زمصاتنا اجندا زي عندها كال غزي بزعبة زيت تزارب تدليها كابتن زحاش بزعبة زيت خزارو زخلو سبي عدل سلازرهبكو بزعبة مصحفيتنا حبرة السب كابيون اب زخونه وان كنزارم خلينا بزعبة مسل زيغاتات تزارب تدليها اجندا حزنا كال غزي خنزارب خلينا حجي تا عند مزاربيت مالهم نزناي نوروي نبر سلازخونه اي دونت ثينك كال حطوتات دلكاو صبو ويتلوكا حتى نعم أبو زي نبرة حطوتات تودي وخذنا عليك حزكاني تسفى قبر بخمس فلوس اللخا أيكون كنا تحقنا أنا تجمع بالليل ناس أبزخ ساعات نعاي أبز مأني دلتها كبر تجمع بالليل أبز من زياجن أبز قطع مزياجن كنا كحطوتات سمع سوات كأنات كأندبت نات كتحاسب نات كأنبا نخصمعو إيه زفتن زلخو كوينين حتى زفت أرلي كحتى كاسل زلني ناي تحتو مبقاسي ناي أبز زلنا له مبقاسي زن أيكونن إيه قبل زفتن زلخم بر كلا أيكونن زي ميديا زي نقول لنا تأخذ نهجرجل يزقبع يتراوانا يموت خان كل محجتي الكاني أي بولكون نو توم دقفتي مسي مخدي يموت خان إلك حتى نخل خاز ملس كلي ملسي بأي وجن كوس دازغل ملسي أيكونتن أما جرشتا نير تراوان تقولو لبوا مخرين تلك خسمع ኤርትራውያን ተበልኩም ሃገርኩም ፍተው ህዝብኩም ፍተው ዝኾነ ይኹን ዘለኩም ሕቶ ብሃናፅ መገዲ ብኣገባብ ጌርካ ምሕታት ኩላና ንጥቀመሉ ኩላና ንረብሓሉ እዩ ክብል ደሊ ይቐኒየለይ أنا مثل ذهب كاني جزيس ذهب كان مبرهي أزيم مسكنك خالق زين فقدني هون كان مسكال حساب مزح حساب زار حساب كتمثل دحر ذهب فقدني هون كان صبوت زي كوينو مسحب تخان بتي أبر تخان بتني في لاين زيتون ون كنا عليك بتنيا دلهم ذهب سل ذهب كان مبرهي سل ذهب كان جزي أزيم مسكنك Thank you